I got
ቆልዓኹም ኣብጥቃኹም ዘየሎ ኣብዚ መድረክ ክትረኽቦ ትኽእሉ ኢኹም ኣዲኣ ወይ ኣቦኣ ትኽእል ንትደሊ ቆልዓ ኣላ ማለት እዩ ሕጂ ኣብዚ ኩላህና ተገዲስና ንስማዕ እዮም እሺ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን ኦ ንጉሰ ሰላም ኢየሱስ ክርስቶስ ንዚ ሰዓት እዚኡ ንዚ ዕለት እዚኡ ባሪኹን ቀዲሱን ስለዝሃበና ክብርና ምስጋና ንስሙ ይኹን ናይ ኣዴና ናይ ድንግል ማርያም በረከት ረድኤት ናይ ቅዱሳን አቦታትና ጸሎትና ልመና አይፈለየና እሞ ለማዓንቲ